ነበርቲ ምምሕዳር ከባቢ ገርሰት ፕሮጀክት ገርሰት ርሒብ ናይ ስራሕ ዕድል ከም ዝኸፈተሎም ሓቢሮም። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ክስዕብ እዩ። ነበርቲ ምምሕዳር ከባቢ ገርሰት ንኡስ ዞባ ጎልጅ ፕሮጀክት ሕርሻዊ ልምዓት ገርሰት ርሒብ ናይ ስራሕ ዕድል ከም ዝኸፈተሎም፣ እዚ ድማ ኣብ ማሕበረ ቁጠባዊ ህይወቶም ርግኣት ከም ዝፈጠረሎም ሓቢሮም። ንሳቶም ኣብ ዝሃብዎ ሓበሬታ፣ ቀዳሞት ተጠቀምቲ ጸጋ ናይቲ ፕሮጀክት ኮይኖም ከም ዘለዉ ብምምልካት፣ ኣብኡ ብምስራሕ ዘጣጥሕዎ ዘለዉ ህይወት፣ እቲ ዝካየድ ዘሎ ሕርሻዊ ንጥፈታት ኣብ ምህርቲ ምስ በጽሐ፣ እቲ ዝዓበየ ረብሓ ከም ዝረኽቡ ጽኑዕ እምነቶም ገሊጾም። ኣብቲ ስራሕ ን3 ዓመት ዝሰርሑ ኣቶ ሱሌማን ሳልማንን ወይዘሮ ሳባ የማነን፣ ኣብ ዝሓለፈ 2 ዓመታት ካብ ዝናብ ተጸብዮም ዘሰላስልዎ ዝነበሩ ሕርሻዊ ንጥፈታት እቶት ከም ዘይረኸብሉ ጠቒሶም፣ ሳላ እቲ ፕሮጀክት ግን ቁጠብኦም ኣረጋጊኦም ናብ ዝበረኸ ብርኪ ከቋምቱ ከም ዝኸኣሉ ኣብሪሆም። ክኒ ከመ ትርእዩ ህሌከ ማይ ለእሰቴ። ከምዚ ትዕዘቦ ዘለኻ፣ ገሌና ኣብ ምስታይ ማይ፣ ገሌና ኣብ ጻህያይ፣ ገሌና እውን ነቲ ናይ ነጠብጠባዊ ኣገባብ ሓጻውን እናንቀሳቐስና ማይ ንስቲ። እዚ ፕሮጀክት ካብዚ ዘለዎ ንላዕሊ ንኽዓብን ንኽስስንን ከኣ ተስፋና ወሰን የብሉን። ሽቁል ለሀለ ዲቡ እብ ሐት ሐቴ እግሉ ሸጌ። ኣብ ፕሮጀክት ሕርሻ ገርሰት ኪኖቲ ናይ ስራሕ ዕድል ምርካቦም ምስቲ ኣብቲ ሕርሻ ተኣታትዩ ዘሎ ዘመናዊ ናይ መስኖ ስራሕ ክላለዩ እውን ከም ዝበቕዑ ዝሓበሩ ኣቶ መሓሪ ቀሺ ተስፋዝግን ወይዘሮ ነፊሳ መሓመድን፣ እቲ ሕርሻዊ ልምዓት መትኒ ነበርቲ ገርሰት እናኾነ ይመጽእ ከም ዘሎ ኣረዲኦም። ኣብዚ ለይሙን ምቕምቃም ኣሎ፣ ወፎ መድሃኒት ምግባር ኣሎ፣ እዚ ቱቦታት ዝዝርጋሕ እውን ብዙሓት ኣሎ። ኣብ ዘይስራሕ ነገር የለን። ኣብዚ ሰሪሑ ዘይጥቀም ሰብ ከኣ የለን። ሳላ እዚ ፕሮጀክት እዚ ዘሎ ግን፣ ቆልዓ ኹን ሰበይቲ ኹን ክልተ ሰለስተ ክሳብ ኣርባዕተ ዘይወፍር ሰብ የለን ኣብዚ። ግን ሳላ እዚ ፕሮጀክት እዚ ወይ ሳላ እዚ ሕርሻ እዚ ኩሉ ዕጉብ እዩ ተደሪሩ ተመሲሑ ዝውዕል ዝሓድር እዩ ተዘይኮይኑ እምበር ጠምዩ ዝሓድር ሰብ የብልናን። ኣካያዲ ስራሕ ምምሕዳር ከባቢ ገርሰት ኣቶ ኣብርሃም ታፍላ ብወገኑ፣ ኣብቲ ፕሮጀክት ተኣታትዩ ዘሎ ዘመናዊ መስኖኣዊ ስርሓት ባይታ ንዝበረኸ ስራሕን ሞያን ዘረጋግጽ ምዃኑ ብምምልካት፣ መዓልታዊ ልዕሊ 1200 ሰባት ኣብቲ ስራሕ ከም ዝሳተፉ ኣረዲኡ። ንኣብነት እዚ ናይ ድሪፕ ኣሰራርሓ ነቲ ህዝቢ ዓቢ ትምህርቲ ክኾኖ ይኽእል። ስለምንታይ መስለካ? ድሪፕ ማይ ከየባኸነ ንተኽሊ ከመይ ገይሩ ከም ደስቲ ምስዚ ተላልዩ እዩ። ካልእ እዚ ዓንተወይ ኬድና ዝረኣናዮ ናይ ፒቮት ትስእሎ ዝነበርካ ማለት እዩ። ብኸመይ ኣገባብ ከም ትሰርሕ፣ እዚ እውን ሓደ ሌላ ምስ ቴክኖሎጂ ተረኺቡ ማለት እዩ። ህዝብስ ምስ ቴክኖሎጂ ተላልዩ ማለት እዩ።